سلام تعني هابلي كوران تملكتنا زي فولي مدويو فولي مدو كل جزء أبصو من حدا جزء نبلو مدو نايو لمخعة أب حجراوي مخكر كوميشن كم ون أب تجراي حجراوي مخكر كوميشن ذات وخعة استفالة لأجندات نخيات أخاخب وجلد حرت حوحات زجورة زنارة مسنا خلن بزبل حدا جاشا أنجنا لنا مس جاشنا أو زي سفح زولا على نجونا خصنا هنا حزون صنعتكم مسنا يخون كعب سلام مسوا جاشنا كعب سلام صنعكم ده عندي يوم ده حانينا صبوا أستي بشمو من سرح مدو من جمرستي يا نمر جبر كيروس حلف بحال نايت مرتبع المياه خمس فلات حجراوي مخكر كوميشن إثيوبيا عمل ذا حجر بركزولو أجندات أتأخخيو حزي أو مزازمي بس حلو بتلاقي كاب كل تجري وصعي أو كل نزبها على كللات حزبي السجامي علوني زلهم سجامات بمسمع أجندات أتأخخيو حزينا مزازمي بس حلو أو كل تجري ون كرم عزي بركزولو جزيات حجراوي مخكر كوميشن ذاته نخكايد ويدمو ناي أجندا متكاب نخكايد سعرتها نجبر صاني حيو خوين جنا أب تجري معرز يخونه خاء متشوز يخونه بايتا عيرة خبن سلزي كأوزعي كملا إثيوبيا سوس تجارو ويدمو كأب تجري وزع زنور تجارون كمون أب تجري زنور تجارو بمسوع أب كتما أديس أبا سكايلايت هوتيل ناي مجمرة ناي تجارو ناي أجندا متخاب وعلى ويدمو جوا أساليتيو سلزي أوز حس أتخاء كم حجر ذات أخاهم أجندات أب كتما أديس أبا مزازمي نخركب والمست أب خيد مدلاوي زلوا سلزي سخاون أفتح حجراوي مخكر كوميشن تسعة في إخا كم أون نايتو حجراوي مخكر تخاف على إخانا سلزي حجراوي مخكر كوميشن أو زي أب كتما أديس أبا نزجورو حجراوي ذاته تاي تثبيت نجبرستي أوكي أنت تثبيت نجورو حفشاو تثبيت نجورو حزب إثيوبيا التفلالي قاوتات زلوا كملوا سلوا متواهيلهم حتوتات مالتي بسلامة من قدي أو تربيزة قريبهم مفتحي تقميت لهم عدنا إثيوبيا مالتي سلام مرققا عنز عسل الله خوينا مرأي عم جرشا مالتي زرو جن خزي هاجر مككر كوميشن بزعباتهم شمون تلاخلو أجنداتات يقرب زلوا يا قدم يلو هم تفلتو أو سكايلايت هوتيل زنبرة ناي تجراي ساتفتي ناي أجندا نيمت خاذ برنامج أو بزح حطوتها العلم يوم مالتي والمست لابس الإسلامي تقابل لخون تجارس كاب تجراي مت يوم مستساتفهم يوم مالتي حزن دجنا بكل لون هم مككر تخايدو دجنا بهاجر درجاون حزي أوردي أمدلاو علة شمونت حمل شمونت تزجمر هاجراوي الخنا مككر تغيرو اتهم شمونت أجنداتات أو أتهم زت تغيروس مفتحتات لأمة اللهم مالت even لا بوليس ون الخدو لا حقون الغيار الخونتات لفترلو خيديو لله مالتي سلازي زخون يكون أم شاف إثيوبيا كاب شاف إثيوبيا زلوا كملوا سلوهم زبها الحتات لا تربيزا مصيوم يا ملس الرخولو خونتاتيو تي مجرشات تسويت نجورو مالتي من أمنت حزي كافتهم للعل خلينا أمنت وصر حدا عفنس أتهاجر عفنس أتهاجر خزي عفنس أتهاجر تريناس أمناي تاريخ أزنا أمنت ناي تاريخ فلاليات اللو ساتهم مسألة تغيرو ذات يكبر بحرية مجرشة ناخلو هم هاجر مالتي لخلنا ما أخل غيرك خير لخيل يقمت مالتي حاوراوي ترخ مالتي حاوراوي ترخ نممصع مالتي كأو قصيل እንደገና ቁጥር 2 እንደገና አው ዳርባን ቅርጽን መንግስቲ አመልክቲ ኢቱ ተቀሪው ለላ አጀንዳ ማለቲ ካው እንደገና አው ፖለቲካው ስርዓት ፖለቲካው ክልና እዚና አውነት አውዚታ ኢናንድሪ መሰል 10 ውሳነ ዝባል خمئيو نعمت فيدرال سلطان نايكل سلطانن للو فلالاين تايو زل افلالاي سل الفتر للي مخنيات فيدراليزم زل يا سو
أوزي تناي كل السلطانن ناي فيدرال سلطانن بأقواو مالتي هم تسأن حلي خونس فيدرال منجستي عاملت أنا آخر الخونات تفتيرو هجراو سمعت بزلوا قرصي كتحز أم جبار وصر سالستين دجنا قريب للو أجندة ناي كتما أديساوا زملكتي يا أديسار سكتما ناي إثيوبيا ناي كلهم بير ساعات من نهاريا مستمخانا أديسا زلوا ملكتها زلوا حاورا وزت تخايدو حاورا أقول خنا ردي تفتيرو أون حسابكه تواهيلي تسويت تغيير ولا مالتي مبرع أجندة قريب لله هايمانته قدات من الوقت بحاجة من قستنا خونه يكون هايمانت نه هايمانت ناس أنت الفكر دي حاجة من قستنا عندنا من قستنا هايمانت نتفلالي يوم زيل مالتي زرو جن عفتنا هايمانت زلوا لسحاونا قرات اليومون حجر أقول خنا أنت ردي تفتيرو وسانك وحاولهم تبهايلي تسويت الكبر مالتي مبر حمشة قريب لله أو مسلاتي خزي أو ناي زيجاتات مسل سواء مسل أمعك أون زي كم هاجر ذاتيها حوراو لخنا ردي تفتيرو مفتح الكبر له زبليو كأو أوزي لعنة حقي للرجاء قص الليو نعمت زيجاتات بلاي أقباب هوتهم كسر وداي كمس يولي زبل نجاريو سلازينا لعنة حقي نايم الرجاء صراحتهم كسرحو توهايلي تسويت الكبر مالتي كأو قص اللي نجنا محوراو أو قداتيو عاوزي كنا العلن نخيل حدا قداي دك أنستيو قداي مناعسيات سراحت دل فتر لهم نايدك أنستيو قدايتون حاول الرؤية اللي كنا تاتي خازموس إلى الله مالتي بتلاقي عم مناعسي مالتي أتقلالي بدك أنستيو دك توعتين زلوا أفتناي مناعسي وطات له أو منجستي كسرح له بدن بغير سرح له كنا تاتون تي زاتل جبر له بيتب درجة مس إلى له أو زي ترداديو أمنا أسي زجبر نايس عدل سرح فترة أكوني خليو أم نايت مرت قدات أكوني خليو ألتفل عليه أو زي حوراون خنا ردي تغيرو لا انتنا الخير له مفتح الخير له خناتات تشابع عين دجنا أو بالشنان سنة محدار منالتي أو قعزينا مسألة تغيرو زلوا خناتاتون تريو ياو مفتحي زقمت الخناتات تي عبشامناي هنسات سلامي بايزوي سلام دحر ليله مالتي سلام دحر ليله منم عينت لمعات يلي منم عينت ناي محبراو لخونه قلقالتاتون كتركب يتخلي مالتي سلازي سلا سلامون بدنبي اوزي منشي صقم سلام انتايو تواهيلو هم هاجر مفتح قمت قلي مالتي አጠቃላይ እንደገና ከመጀመሪያ ተይዘነ ገረካየ ዝሮ ቱ ናይ መጨረሻ ጎሉ ሰላሚ ልማዓትዩ ሓብራው ርዲቲ ሃገራው ስምዒቲ ተና መጨረሻ ካብዞ ዝኒዮ ዘተ ሃገራው ዘተ ኣብ መጨረሻ ክንረኸም ህዝብና ህዝቢ ኢትዮጵያ ክረኸም ተዋሂል ጽበይ ያው ሰላምን መረጋጋዕን ልማዓትን እዩ ክኸውን ማለት እዩ ሶ እዚአን እቲ ትጽቢት ልግበር ዝልሐሳብ ይቀርብ صبغ نفس زغصل حتى خناتو تخلع حتى تعيز خون نسخة توكلن كمون تساتفنيها سلازي أوزي تاريخاوي مزازمي هجراو زت ويدمو هجراو مهكر كوميشن نتكادلو نتاي مسل بخمي من قدي حتى عليها زلها بتلاقي أوزي هجراو مهكر كوميشن زي كل إثيوبياوي نيوعلو أثر من بار almost خساتفيو سلازي ناتكا كموم توكالي كم تساتفي او زي هاغراوي مخكر كوميشن مستتاف زلكا دلو نتخت هاي مسلسي انا بتعمي عندي محجوس كنغركا مالت زموص الى للخا 4000 لاكل كاب كلهم بير سوات مالتي كلهم بير سوات لو كلي خزي توم لاب هاغراو زتمصيم للو اكلات تايوم حدا ناي بوليتيكا مرحت لو كاب تصعينو فتات لو كاب سيفيك محبرات اللو كاب شماغل عدل اللو كاب ناي مرحت هايمانوت كاب محبرسب كاب كل وكيل يموز الى اللو مالتي عندنا كاب كل كلات يموز الى اللو سلازي تي هم هاجر مالتي هاجراو سمعيت كفوطرو زخولو اجنداتات العيل خاسي هاجراو لخون حدنه منفس اللو كفتر يخلي لسلا لامن أوزي هاجراو زته بمجناية بتعمي بقى منفسي كنجرك هاي خليه مالتي
ምክንያቱም ማለት ሃም ሃገር ሓደ ዓይነት ልኾነ ርዲት ክንሕዘሎም ነጥብታት ኣለው መጀመርያ ታዩ ክኾን ግቦ ከዚ ሓደ ሰባት ኣለው ከዚ ናብነት ብትግራይ ንخدمو እዚ ሓደ ኒው ሓደ ውልቀ ሰባት ክኾኑ ይኽእል እዮም ሃገር ማለት ናይ ምግንጻል ባህሪ ወይ ድማ ፖለቲካዊ አጀንዳ ሒዞም ዝጓዓዙ ሰባት ኣለው ሶዘውዝኒዮ ጸገም ዘመውዝኒዮ ውልቀ ሰባት ቅድሚት ኣብ ሃገርና ኢትዮጵያ ለይኾነ መንፈስ ወይ ድማ ናብ ምግንጻል ዝወስድ አጀንዳ ሒዞም ሰብ ቅድሚ ምስራጾም እቲ ካብ ሃገር ካብ ኩሉ ተዋጻጽኢሉ ለማሕበረሰብ አሁንዚ ዓይነት ጸገም ኣለው አረዲኻ ድሕሪቱ ሓሳብ ገና ፍረተ ለይፍረይ ቅሂሙ ልቀረሉ ኩነታት ትፍጠረሉ አው ሓሳበይ ከቅርብ እየ ማለት እዩ ከም እንደገና ናብነት በተፈላለዩ ሕዚ ናብነት ኣብ ትግራይ ውን ልዕልነት ሕጊ ላይ የኽብሩ አካላት ኣለው እዚ ከም ሃገር ማለት እዩ ከም ሃገር ናይ ኢትዮጵያ ሕገ መንግስቲ ተግባራዊ ልረጋገጸሉ ኩነታት ክፍጠር እንደገና ከም ትግራይ ተሪእና ውን ተፈናቀልት ኣለው እሳቶም ውን ምለስሉ ኩነታት ምስትለሎ ናይ ኢትዮጵያ ማሕበረሰብ ውን ተዛቲኻ እሳቶም ናይ ምምላስ ስራሕቲ ውን አውዚ ድምጽኻ ስሚዕኻ ሁሉ እዚ አጀንዳኡ ገይሩ ኮስዶ እንደገና ሓደ ሰባት ኣለው ማለት ናብነት ኣብ ትግራይ ዘሎ ፖለቲካዊ ኩነታት ትፈልጠለኻ በቲ ብሰንክቱ ድሕር ጉጅለ ህዝቢ ትግራይ ብጣዕሚ ይበታተን ኣሎ ብዙሕ ጸገማት ይወጽሕሎ ማለት እዩ ሶ ህዝቢ ትግራይ ካብ ዘውዝኒዮ ጭቆና ልወጸሉ ምስቲ ካልኦት ብሄረሰባት ተረዳዲእኻ ማለት እዩ ሓበራዊ ዝኾነ ርዲኢት ሒዝኻ ኣብ ህዝቢ ትግራይ ካብቱ ዘለዎ ጨቋን ስርዓት ሕወሓት ማለት እዩ ነፃ ልኾነሉ እውን ኣፍቱ ዘተ ኣቕሪብኻ ድሕሪኡ መፍትሕታት ልቕመጠሉ ኩነታት ስለዚ ብጣዕሚ በቃ መንፈሰይ ክነግረካ ይኽእል ማለት እዩ እና ሕጉስ እየ ዝብል ሓሳብ ከቅርብ ቴንክ ዩ ጽቡቕ ሃገራዊ ዘተ ወይ ድማ ሃገራዊ ምክክር ዝመጽሎም መንገድታት ዘይሻራዊ አሳታፊ አካታቲ ዝመጽሎም ከይድታት ናትካ ትዕዝብቲ ታይ መስል እስቲ ምክንያቱ ሃገራዊ ምክክር ኮሚሽን ዘይሻራዊ እዩ ወይ ድማ ማለት ናይ ማንም ኢዳታው ነዘይውሉ ዘይሻራዊ ምክክር ኮሚሽን እዩ ስለዚ እዚ ኮሚሽን እዚ ቅድሚ ሕዚ ዝገበሮም አሳታፋይነት ሓቋፋይነት ከምኡ ናይ ማንም ኢዳታውነት ዘይውሉ ክሳብ ሕዚ ብዙሓት አጀንዳታት ካብ ዝተፈላለዩ ማሕበረሰባት ኣተኣኻኺዩ እዩ ኣተኣኻኺዩ ከዓ ሕዚ ናይ መወዳእታ መዛዘሚ ይዝረኽበሉ እዩ ከካይድና ዝመጸሎም መንገድታት ከም ሓደ ዜጋ ትዕዝብትኻ ታይ መስል እስቲ ከመይ ኢኻ ትገልጾ ትዕዝብት እዚ ባይዘው ብልተፈላለዩ ሚድያታት ውን ልግለጽ ማለት እዩ ከዚ ሃገራዊ ምክክር ኮሚሽን ናብነት ሲ ሕወሓት ውን ጻውዒት እንገብር ዝብል ካብ ኮሚሽነር ካብ ባዕሎም አንደት ውን ንሰማዕናሉ ኩነታት ኣሎ ላአየ ተረዲእኻ እንድሕር ሃመዩ እቲ መንፈስኻ ስታዩ ተይልኻ ንግን ከዚ ዘይሕጋዊ ጉጅለ ሕወሓት እዩ ዘሎ ናይ ኢትዮጵያ ሕገ መንግስቲ ላይ ክበረስ ለምክክር ክመጽእ የውሉ እክብለካ ነይረ ኣነ ግን ሃገራዊ ምክክር ኮሚሽን ግን ለሕወሓት ውን እዩ ለአባላት ሕወሓት ቶም ዘይሕጋዊ ጉጅለ ሕወሓት ንብሎም ዘፈንገጡ ውን እዩ ጸውዒ ኢሉ ኣሎ እንደዚ ለአክል ይኸይዱ ካብኡ እንደገና ሕዚ ቱ ኦፊሻሊ ቲ ዘይሕጋዊ ጉጅለ ሕወሓት ኦፊሻሊ ያው ክመጽእ ይኽእል ወላ ኢቭን ጻውዒት ገይሩሉ ውን ከዚ ውን ርኢኻ ኢኻ ለማዓንቲ ዲ ለውጽ መግለጽ ርኢኻ ኢኻ ጻውዒት ግን ተገይሩሉ እዩ ኣብ ዝሓለፈ ውን ጻውዒት ተገይሩሉስ ግን ተሳትፎ አካላት ግን ነይሮም እዮም ኣብዚ በአካል እንትን ልበልና ኣሎ ማለት እዩ ስኢሎም ብውልቀ ኮይኖም ዝመጹ አካላት ውን ነይሮም እዮም ካብኡ እንደገና እቲ ዋኑ አሳታፋይ ምዃኑ ክትሪእሉ መነጽር ታዩ ዝተፈላለዩ ፖለቲካል ፓርቲታት ውን ኣለው ናይ ተጽዕኖ ፈጠርቲ ኣብ ማሕበራዊ ሚድያ ተጽዕኖ ፈጠርቲ አካላት ውን ኣለው ናይ ሲቪክ ማሕበራት ውን ኣለው ሽማግለ ዓዲ ውን ኣለው ናይ ሃይማኖት ሰባት ውን ኣለው ካብ ማሕበረሰብ ተወኪሎም ዝመጹ አካላት ውን ኣለው ስለዚ እዚ ምክክር ሃገራዊ ምክክር ኮሚሽን አሳታፋይ እዩ ብዙ ትገልጾ ትኽእል ኢኻ ንሪኦም ኣለና ኣብኡ ምሳና ኣብኡ ኣብቲ ንገብሮ ተሳትፎ ውን ምሳና ተኣኪቦም ሓሳባት በቃ ብጣዕሚ ለሃገር ክጠቕሙ ዝኽእሉ ሃም ሃገር ሓድነት ከምጽና ዝኽእሉ ተምለለው ከዚው ናብ ሃገርና ለው ጸገማት መፍትሕ ከቕመጠሎም ብልኽእል መልክዑ ሕቶታት ለቕርቡን እዮም ካብኡ እንደገና ኣብቲ ሕቶ ውን በምንም ተኣምር ሕዝናውነት ማንም ለሰክፍ ነገር የለይ በቃ ብነጻነት ኢኻ ትናገር ታልተናገርካ ያውን
እንዳለ እንደወረደ በቃ ሃምዝ ወረደት ያ በቃ ትተሓዝ ማለት እዩ ናብነት ናይ አባል ዘይሕጋው ጉጅለ ሕወሓት ዝኾኑ መጽኦም ናይ ሕወሓታዊ መንፈስ ዘለዎ ናይቶም ድሕር ጉጅለ ሕወሓት መንፈስ ዓይነት ለቕርቡ ሓሳብ ተለሙ ኢሚዲየትሊ ኣከፍት ተቕመጥ ማለት እዩ ተሓሳብስ ብሙሉእ ኣትቕመጥ ማለት እዩ ምክንያቱ አጀንዳ ምትእኻብ ስለ ዝኾነ እዩ ትዋና አጀንዳ ምትእኻብ ሓደ ከግብረና ለይኽእል ፀገማት ለለውሲ ብሕቶ መልክዕ ላብ ጠረጴዛ ይምፁ እንዲዩ እንዳስ ዋይ ሃማየሪ ኣነው ካው እንደገና ዘይሻራው ዲዩ ተይልኻኒ أنا هم عين سمعت للن بقى مالس نسأيو بروفيسور بعلم بروفيسور مسفن بقى تفلتم يا خان فلتمينا من عينة تابناي بوليتيكا أنت ليولهم بتعمل تخور أبونايم so some commissions some مرحم الوعلو زي شارع مخانو لرئيكا تكالي سلزي زخوان يكون أو يتبع على لحتو لنيو كفتح اللي يدلي يزبل لا هاجرام كوميشن موسيو حساو كقرر كخل اللوي تحساو እንደገና بزناي هاجر عقمي ككمد لاينتو مفتح الامه الله كنتات እዩ እዚ ለለ ንኣብነት መንግስት ኣሎ ላ መንግስት ልኸዱ ሕቶታት ኣሎ በዓልት ኮሚሽን ውን ለተሓወረሉ ኩነታት ኣለውና ኣነ ካፍታ ዝስካብ ዛለ ማዓንቲ ዘለኹዋ ኦልሞስት ለ4 ግዜ ተሳቲፈ ኣለኹ መጽ ኣለኹ ማለት እዩ ስለዚ እዚ እንደገና ላትመረጽና ኢና መጽና ሕዝብ ባይዘይ ካፍቶም ተመረጹ ኣብ ናይ ስካይላይት ኦልሞስት ወደ 500 ከባቢ ተኣኪዩና ተመረጽና ካፍቶም 30 ይኹን ማለት እዩ ስለዚ ካብ ዛለ ማዓንቲ እዚኣ በቃ ምንም ዓይነት ብጣዕሚ ብውሱል ዝኾነ ካይዳ ብሃገራዊ ስምዒት ነፃን ገለልተኛን ብዝኾነ መንገዲ እዩ ዝኸድ ዘሎ ተ ሃገራዊ ምክክር ኮሚሽን ማለት እዩ ጽቡቕ መምህር ኢትዮጵያውያን ካብ ጥንቲ ዘመን ጀሚርና ጽቡዓት ነገራት ውን ነይሮምና እዮም ብተመሳሳሊ ውን ሕማዓት ነገራት ውን ሓለፍና መጽና ኢና ዘየራዳዱና ናምነት ኣፍቶም ዘየራዳዱና ጠመታ ገበር ብርክ ዝበሉ ዘየራዳዱና ጉዳያት ኣሕሊፍና ኢና ሕዘውና ሓለፍና ኢና ንርከብ ነገር ግን ነዞም ዘየራዳዱና ጉዳያት ንምፍታሕ ኣብ ታሪኽ ንመጀመርያ ግዜ ብባይተ ወከልቲ ህዝቢ ወይ ድማ ብቤት ምክሪ ባይተ ወከልቲ ህዝቢ ኣዋጅ ተጣይሹ ዘይሻራዊ ሃገራዊ ምክክር ኮሚሽን ክጣሽ ተገይሩ እዩ ቅድሚ 3 ዓመት ማለት እዩ ስለዚ ኢትዮጵያውያን ካብ ወለደና ወለዶ ዘይንስማዓምዕሎም ነገራት ዘይንራዳደሎም ነገራት ሓደ ዘይገብሩና ነገራት ኣብ ዙርያ ጠረጴዛ ኮፊልና ፈትሕና ሃገራዊ ሓድነት ሃገራዊ ሕብረት ሕብረ ብሔራዊ ሓድነት ቤተሰባውነት ናጠናኽረሉ ብዝብል እዩ ተጣይሹ ካብ ተጣይሸሉ ጀሚሩ ውን ብርክ ዝበሉ ኣጀንዳታት ኣተኣኻኺቡ ማሕበረሰብ ሕድሕድ ካብ ክሳብ ገጠር ብጣዕሚ ሪሞት ኤራ ወይ ድማ ብጣዕሚ ገጠር ዝበሃል ወሪዱ ብርክ ዝበሉ ኣጀንዳታት ኣተኣኻኺቡ ኣነ ከምዚ እየ ኮይነ ኣነ ብእከለ ጎዲእኒ እከለ በዲሉኒ ምስ እከለ ከምዚ ብዙሓት ኣጀንዳታት ኣተኣኻኺቡ ከምቲ ዓንቶ ዝበልካየን ውን ዘን ኣጀንዳታት እዚአን ከም ዝወረዳ እዩ ፋይል ተገይረን ስለዚ ንሕና ካብ ታሪክ ሒዝናዮም ዝመፃና ዘይንረዳደሎም ነገራት ኮፊልና ኣብ ዙርያ ጠረጴዛ ምፍታሕ ድዩ ዝሕሸናስ ወይ ቅድሚ ሕዚ ዝሓለፉና ኢና ተበላዕና ኢና ክንኸዝ ዘለና ተመክሮ ናይ ሃገራት ተመክሮ ውን ምሳን ንኽእል ኢና ንኣብነት ከኣፍሪካ ተወሲና ሩዋንዳ ምሳን ንኽእል ኣብ መንጎ ክልተ ብሄራት ወይ ዓለይታት ኣብ ሑቲና ቱትሲ ዝበሃሉ ዝተፈጠረ ነገር ንፈልጥ ኢና እዚኦም ግን እንታይ እዮም ገይሮም ኮፍ ኢሎም እዮም ፈቲሖሞ እዚ ሪካንስሌሽን ትሩዝ ሪካንስሌሽን ኮሚሽን ወይ ደግሞ ናይ ዕርቀ ሰላም ዝብል ኮሚሽን ኣጣይሾም እዮም ፈቲሖሞን ኬንያ ውን ጎረቤትና ኬንያ ውን ክንወስድ ንኽእል ኢና ተመሳሳሊ ውን ደቡብ ኣፍሪካ ውን ምሳን ንኽእል ኢና ኣብ መንጎ ጻዓዱን ኣብ መንጎ ጸለምቲ ዝነበረ ጎንፂ ወይ ግርጭት ዝነበረ ውን ከመይ ገይሮም ከም ዝፈትሕዎ ሙሳን ንኽእል ኢና ካብ ኣፍሪካ ውፅኢልና እንተኸይና ውን ከም ንበዓል ፈረንሳይ ሙሳን ንኽእል ኢና ከም ንበዓል ጀርመን ስለዚ ንሕና ከዓ ናይ ባዓልትና ፀገም ብናይ ባዓልትና ኢና ክንፈትሕ ንኽእል ኢልና ናይ ባዓልትና ኮሚሽን ኣጣይሽና ኦልሞስት ፀገማትና ንኽፍትሑ ኣብ ጫፍ በፂሖም ኣለውና ስለዚ ከም ሓደ መምህር قدم حس سرحنا يوم قدم سرحنا يوم حماقات نجارن نقولني قريفنا ويدمو أو جدنا صبغات محزنا تنقع زي يحشي استياون مخرج حساخته من دليل مهناتو محاورة سمنا بدن بيوزي جنزابة كله دليل بتعمي صبغ مخنياتو تايم سلكا حزي
ዝኾነ ይኹን ፈላላይ ማለት እዩ ዝኾነ ይኹን ነገር ባይዘይ ካብ ሓሳብ ይምንጭ ካብ ሓሳብ ይኻ ትጅምር ካብ ሓሳብ በሓሳብ ደረጃ ይኻ መጀመርያ ትጋጨ ማለት እዩ ካብቲ ሓሳብ ግን ማለት ሓደ ሚዛናዊ ክኾን ይኽእል እዩ ሓደ ለሚዛናዊ ክኾን ይኽእል እዩ ኣብ ዝመንጎ እዚ ግን እዛ ነገር እዚኣ እንድሕር ለይቲ ፈቲሓ ተበዳላይ ላብ ዝኾነ እንትን ክኸድ እዩ ማለት እዩ ካብ ሓሳብ ምሙጋት ወፅዩ ካብ ፀርፎ ወፅዩ ካብ ተፈላለዩ መንሽ ወፅዩ ላብ ካሊእ ሓይላዊ ወይ ሓይለ መልጢ እዩ ክኸይድ ማለት እዩ ኣብዚ ግን ምናልባች ክልቲኦም ላብ ሳልሳይ ወገን ነፃ ዝኾነ ዘይሻራዊ ኣካል ማለት እዩ ዘይሻራዊ ኣካል ከፍ ኢሉ ዋላ ወለድና እውን ኮሎ እሴታት ንዮ እዮም ባይዘወይ ዕርቂ እንደርታ ንኣብነት ተወሲድኻስ ዝኾነ ዝተጓነፁ ክልተ መፅዮምስ ከፍ ይብሉ እሞ ሳልሳይ ኣካል ሽማግለ ዓዲ ንዮ እቶም ሽማግለ ዓዲ በቃ ነፃን ገለልተኛን እዮም ፍትሓዊ እዮም እና ብውስብቲ እውን ብምሃብ ትጎንፂ እቶ መንጎ ክልተ ዘሎ ጎንፂ ዝፈትሕሉ ኩነታት ኣሎ ድሕሪኡ እንዲያም ዝበለፀ ሕውነት ዝበለፀ እንትን ገይሮም ዝኸድሉ ኩነታት ኣሎ እቶም ተጋጨዩ ማለት እዩ በቃ ናይ ግዜ ጉዳይ እያ ስለዚ እንታይ ክለካ ወለድና እውን ላፈትሕዎ መፅኦም እዮም ባይዘወይ ከዚ ልድሕሪት ናብ ወለድና ላፍቲ ናይ ወለድና ፈታታሕ ካብ ጥንቲ ጀሚሮ ማለት ኢትዮጵያ ዓድና ኮ ጥንታዊት ሃገር እያ ስለዚ ወለድና ሃመ ገይሮም እዮም ጎንፂ ላፈትሑ እዛ ዓዲ ረኪቦምና ዝብል ነገር እውን ምርዳእ ከድሊ እዩ ሕዚ ጎንፂ ቅፅል ኮ እዩ ባይዘወይ ኣብዚ ዋላ ካብዚ ኢለ ዋላ ብክልተ ሰብ ድዩ ብሰለስተ ሰብ ድዩ ዋላ ብዙሕ ብልበለ ድዩ ጎንፂ ቀፀላ እዩ ምክንያቱ ኑሮ ናባዕሉ ናብራ ኣካይዳ ባዕሉ ከጓንፀካ ልኽእል እዩ ስለዚ ትዋና ኣብዚ ክትሓዝ ዝግቦ ተፈታትሓ እዩ ከዚ ዝኾነ ፈላላይ ክመፀካ እዩ ተፈላላይ ግን ስኽን ኢልካ ፀገምካ ላፍቲ ሳልሳይ ወገን ላፍቲ ሳልሳይ ወገን ምቕራብ ምኽኣል እዩ እቲ ናይ በቃ ትክክለኛ ኣካይዳ ማለት እዩ ናይ ዝማዕበሎ ሕዚ እንደገና 21 ክፍለ ዘመን ኢና ከዚ ጎንፂ ዝጦርነት በቃ ጠበንጃ ሒዝካ ምናምን እዚ ከዚ መብዛሕትአን ሃገራት ክለካ ን50 ዓመት ን100 ዓመት ምንም ዓይነት ጎንፂ ለይብለን ሃገራት ኣለዋ ተረዲኻኒ ኣብ ዋላ ውሽጣዊ የለካ ኣሎ ኣበይ በፂሐን ኣለዋ ስለዚ እንታይ እዩ ካብ ለለው ፀገማት ተልዮም ፀገማት ማለት እዩ ፀገማት ለቐፃሉን ክመፅኦም ግን ፒስፉል ላብ ጠረጴዛ መፅኦም ቶም ፀገማት ልፍትሕሉ መንገዲ ወለድና እውን ላሰርሕሉ መፅኦም እዮም ከዚ እውን ላብ ጠረጴዛ ምፂና እንተፈቲሕና እዩ ዝበለፀ ነገር ንመፅ ማለት እዩ ከዚ ንኣብነት ክነግረካ ንኣብነት ና 2013 ነበረ ጦርነት ብናማ ንኸዚ ዲቴይል እንድሕረ ፅኒዕናዮ ብመፅናዕትን ደረጃ እንድሕረ ወሲድናየስ ላብ ዘውፅንዮ ኩሉ ዲስትራክሽን ልወስድ ኣጀንዳ ነይሩ ልወስድ በኣሲ ነይሩ እዚ ኸዝነ ብናተይ እምነት ሃሙ ለውስድ ንዓርቂ ጉዳይ ብዕርቂ ልውዳእ ነበረ ነገር እዩ ላብዚ ኩሉ ዲስትራክሽን ወሲድና አንተ ዝወልካዮ ዕርቂ እንደርታ ኣቦ ገረብ ብካልኦት ማሕበረሰባትን ከም ኣባገዳ ገለ ዝበሉ ክንፈትሖም ዝግበአና እዮም ነይሮም ማለት እዩ ያ ስለዚ ብኣቶም ኣቢልና ብዓዲ ሽማግለ ኣቢልካ ክፍትሕሉ ክእሉን ብጣዕሚ ኣናእሽቲ ፀገማት ካብኡ ድሕሪ ሓደ ግዜ እንድሕር ተሳሒትካ ግን እታ ነገርሳ እንድሕር ሓሊፍካያ ግን ላተባኣስት እያ ትኸድ ነገር ላወለደት እያ ትኸድ ላሰፍሐት ግሩፕ ላሰፍሐ ይኸድ ካብኡ ድሕሪ ሃም ሃገር ዓብዪ ነገር ውንስእነሉ ማለት እዩ ዓብዪ ዝኾነ ዳሜጅ ወይ ድማ ዓብዪ ዝኾነ ውድቀት ተረዲኻኒ ዓብዪ ዝኾነ ኪሳራ ናይ ህይወት ሰብ ይኹን ናይ ንብረት ውድመት እውን ኪሳራ እውን ይገጥመና ማለት ልክዕ ሃምቲ ኣብ ትግራይ ወላ ሃም ኢትዮጵያ እውን ብሽምግልና ብዕርቂ ብይቅርታ ክሓልፍ ዝነበረ ሕጊ ናይ ሃገር ብምጥሓስ ላብ ለይኮነ ዳይሬክሽን ኣቲና ማለት እዩ ተረዲኻኒ ፖለቲካዊ ናይ ስልጣን ሽኩቻ እዩ ነይሩ ሃም ህዝብስ ምስ ህዝቢ ለጋጭ ነገር የነበረናይ ማለት እዩ ናይ ስልጣን ህርፈት እቲ ድሕር ጉጅለ ሕወሓት ብዘምፅኦ መሰረት እዩ ዝኩሉ ዲስካሽን በፂሕና እሱ ግን ዝኩሉ 27 ዓመት ተመሪሑ ህዝቢ ኢትዮጵያ እውን ብኡ ተመሪሑ ድሕሪ መጨረሻ ተወድቕ ተሎ ወይ ድማ ብካልኦት ህዝብታት እንድሕር ተብልዎ ተለውስ በቃ እሞ እንድሕር በቃ ብስነ ስርዓት ብትለፅደቕናዮ ብትላተ መራሕና ኢሉ መፃና ሕጊ ብኡ ዳኒና እንድሕር ሽግር ፈጢና እውን ብኡ ክንድናለና ኢሉ ላብ ጠረጴዛ ብዘይ ምምፅኡ እዩ ዝኩሉ ጣጣ መፂና ኣሎ ማለት እዩ ስለዚ ህዝቢ ኢትዮጵያ ህዝብና ታዩ ካብዞ ዝኒኦ ክንመሃር ክንኽእል ኣለና ማለት እዩ ስለዚ ከዚ እውን የለካ ኣሎ ከዚ እውን ታዩ ኣብ መጨረሻ ከይዱ ፕሪቶሪያ አግሪመንት እውን ኣፍሪሱ ከዚ እውን ካልኣይ መበራዓይ ግዜ ኣይ ቲንክ መበራዓይ ኦር መበል 50 ግዜ የኸዝ ጦርነት ዝዘጋጀለ ኣሎ ማለት እዩ ትድሕር ጉጅለ ሕወሓት ማለት እዩ ስለዚ እዚ
نوك بحال يلقبا حزبتات إثيوبيا نوك بحال يلقبا زوزني قرص عندنا حزوه مصيل الله قرص عندنا حاجر كبتاتن زخل ملكعو عندنا على ما قفاو لخونه تحسته زلو يحز المسلل سو حزب إثيوبيا كنقح كلو لو عندنا لتدحر جوج لحوحات عندنا لمحلالفه ملقت انتايو حسابت اليوم بسلامه منقد لا طربيزا يمصو كمله سلم كخللو منالواش ونجل تليو ونجلنيات لسرح تليوم حق التقمط لمنتاي دي ونجلنا نمتحازي حقي الفرودي فردو مالتي تنوص حساب كنت تغبري تمنسي نا 2013 اللي تغبره طورنتي اخلنا ودم زي طفاتي اخلنا سلازي زحزون لاب طربيزا مصيوم لاب حساوم لاب طربيزا مصيوم لاب هاغراو مكر كوميشن مصيوم حساو ملس لوهاو لخونتات كفتر كخللوي زبل حساب لنا صبق مساونا تحيزي نخابل كانيركا دحرات وجل حوحات مدرخ هاغراو زت اب تግራይ نخيسالت نمنتا ايوم عنقص منقد تخطيلو ملكا تحسبسي ማለት نمنتا هاغراو مخكر كوميشنسي نحنا صغمات ناسي او زرا طربيزا خوفيلا نفتح زلونا فلالاي ون خوفيلا نفتح هاغراو حدن نفتر هاغراو حبرت نفتر حبر بهراوي نفتر ኢሉ ኣብ ትግራይ መድረኽ ሃገራዊ ዘተ ንኸየ ካይድ አንቃጻይ መንገዲ መሪጹ ሕዝቡን ኣብ ትግራይ ዝግበር ዘሎ ኩነታት ትፈልጥ ኢኻና ንምንታይ እዩ ዝድሕር ጉጅለ እዚ አንቃጻይ መንገዲ መሪጹ ኣብዚ ሰዓት ዝንቀሳቀስ ዘሎ ባይዘወይ እዚ ጉጅለ ህወሓት ማለት እዩ ዝድሕር ጉጅለ ህወሓት ወላ ጠለቕ ኢልና ድሕሪናዮ ኣብ መጻጽውን ድሕሪናይስ ና ሰላም ሓይሊ ይኾነ ኣብ መጻጽውን ብጠበንጃ ይመጽዩ ሕዚ ብዙሕ ዕድላት ተዋሂቦም ባይዘወይ ብዙሕ ዕድላት ማለት እዩ ሕዚ ትሪኦ ተለኻ ብደንብ ገይርኻ ትሪኦ ተለኻ ሲ በቃ ብዕጥቂ መጽየሲ ኣነ ኮርድ ተኮይነስ ብዕጥቂ እየ ዝብል መልሲ ይልበና ኣሎ ለቲ ህዝቢ ኢትዮጵያ ይኹን ወላ ለህዝቢ ትግራይ እውን ለቲ ልዕሊ 11 ፖለቲካል ፓርቲታት ልኮለዋ ሕዚ ዘውዝን ሰላም ለጽልኦ በቃ ለሆነ ህዝናብነት ሳፍት ናይ ግዜያዊ ምሕዳር ናይ ጌታቸው ረዳ ነበረስ በቃ ና ሁሉ ቲ ፕሪቶሪያ ታይድለብል ቲ ፕሪቶሪያ ና ሁሉ ኢንክሉሲቭ ለሆነ ግዜያዊ ምሕዳር ትግራይ ይመስረት እዩ ካኡ ለመረጻ ንخد እዩ ለመረጻ ተኸይድና እንደገና ትህዝብ ደለ ይምረጽ ያ እዚኣ ታይ ላብ ጦርነት ተኽንያ ታይኒ ላብ ማለት ጌታቸው ረዳ ዘሴም ታደሰ ወረደ መፈንቅለ መንግስት ተገይሩ ይውሪድዎ ብጠበንጃ ማለት እዩ ስለዚህ ትነበረ ሕቶ ግን ናል ጌታቸው ዋላ ትነበረ ህዝብ ሕቶ ግን ታይ ነይሩ ፕሪቶሪያውን አካታች ለሆነ ሽግግር መንግስቲ ቋቋሚ ትቤት መኽረውን ና ሁሉ ፖለቲካል ፓርቲ ወላ ና ሽማግለ ዓድውን ለካተተ ኮነሎ ወዝብል ይነሩ እዚ ሕቶዚስ ጦርነት ወላድ መሲሉ እሱ ክላሽ ልዒሉ እዚ ሁሉ ሪኢኻ ማህተም ብጠበንጃ ላቀተለ ላረሸነ እዩቲ ሁነታት ፈጽሞ ማለት ስለዚህ ታየክለካል ዛመልስኻ አፈጣጥሩኡ አመጻጽኡ እዩ ቲ ዋና ናይ ሰላም ኃይል የሆነ ይብስሩ ናይ ሰላም ኃይል ስለዚህ የሆነ ኦሬዲ ናይ ሰላም ዕድላት እውን ብሙሉ ይነጽገሎ ማለት እዩ ኮይኑ ግን እንሕና መንግስቱን ህዝቢ ኢትዮጵያውን በቃ ህዝቡን ላብ ጠረጴዛ መጽዩ ሐሳቡ ሸይጡ ወይ ድማ ለምለሰሉ ሕተታት አምጽዩ ያው በሰላማ መንገድ ልፍትሕሉ ሁነታት ክመጽእ ክኽእል ኣለዎ ዝብል ሐሳብ ግን ናተይ አቋሙን እዩ ጽቡቅ ክልል ትግራይ ሃገራዊ ልምዓት ተኻፋሊት ወይ ተቋዳሲት ንኸይትኾን ከምኡውን ስምምዕነት ውዕል ፕሪቶሪያ ብምፍራስ ትግራይ ናብ ዝኾነ ናብ ዘይትደልዩ ዓዘቕቲ ናብ ዘይትደልዩ ጸገም ንኸእትዋ ላዕልን ታሕቲ ዝብል ዘሎ ዝተሸኸለ ጉጅለ ህወሓት እዚ ኸመይና ብኸመይ መንፈሲና ወይ ደሞ ብኸመይ መንፈሲና ክንዋገኦ ዘለና ወይ ብሓደ ድምፂ ኮይና ንኾነና ክንዋገኦ ዘለና ኣብዙን ሓሳብ ክተንደልየ ኦኬ ሕዚ እዚ አንተ ነጊረካ እዚ ጉጅለ እዚ ኦሬዲ በቃ ህዝብ ትግራይ እውን ሓቲትዎ እዩ መንግስቲ ኢትዮጵያ እውን ሓቲትዎ እዩ ህዝቢ ኢትዮጵያ እውን ያው ይርለ የስተውዕለ እዩ መብዛሕትኡ እንዲያም ልገርመን ማለት እዩ ኣብ ልኸድካዮ ሰላም ይዘድሊ በቃ በሰላማዊ መንገዲ ካልኣይ ጦርነት የድሊ ዝብል አቋም ኢኻ ትንጸባረቕ ወላ ትዘርተለኻ ተግንዮም ካልኦት ካብ ካልኦት ብሄራት ተግንዮም ማለት እዩ ስለዚ እቲ ካልእ ብሄር ወይ ድማ እቲ ካልእ ህዝብታት ለሎ ህዝቢ ትግራይ ላብ ጦርነት ዳግም ከኣቲ በምንም ተኣምር ድሌት ሃምለ ይውሊ ኣነ ረጋጊፀ ማለት እዩ ሕዚ ግን ኦሬዲ ድሕር ጉጅለ ህወሓት ግን ሕዚ እውን እንታይ እዩ ዝገብር ዘሎ ኢቭን ሃምዚ ትሪኦ ዘለኻ መናእሰይ እናገፈፈ
بحيلي مالتي بحيلي ناقففه كاب تግራይ ውን ላውፀ ናይ መስልጣን ላው ሱዳን እንደገና ናይ ናብ ሱዳን ብምጽምባር መናእሰይ ላብ ለየድሊ ሁነታት ማለቲ ብጣዕሚ ናይ ልቀፍፍ ነገር ስራሕቲ ይሰርሕ ለሎ ማለቲ ስለዚህ ታይክ ለካል ደሊ ውዕሊት ፕሪቶሪያ ውን ዲክለር ገይሩ በቃ ጥሒስና የኢና ናይ 2013 ነበረ ዘይ ሕጋው ምርጫ ማለቲ أو نرى بيت مخرسي ملسي أو جلوا مالتي منجستي إثيوبيا جن بتي وعلى بريتوريا مسارات جزيهم حدار تجراي قصل نحد عامتون زوسن وخنتات اللو مالتي سلازي زحيل زي حزي مالتي حزب تجراي فريت والله بايزوي فريت وي هذا نحن هم جينا نقال سوزل لحرك مسأكاي حزب تجراي بالتفل عليه ملكعو يقال سلي ريخاي مخا بقدماي عديثات تايلا جبران نورا even ولا حزيلن بإمني دك أن كيوسدا مكلاس ونجميرنا الله زوجين يوم تعمي تهزبي ندينا إلى أكل لزو سر سلام لخون حيلي أنتو في الدوري وهم لله مالتي كاو هم يوتي نعمت خز تاريخ يا أخوين خس تماني سي موزحة جزية مالتي كاب تقرأي لوز لخون لموز لخون تاتي دلو حزي عمارات كون جبوا همناتي مالتي تمارات كون بو فيت لفيت أو تجري خون خايك هنك على سوز جبنا أيه برجت نتف من سيفتان زخانة زودو أكل يلي عندنا نكود دون عقمي زفترة الأكل ونيلن زوجني جاب كفتح له أنت منجستي تبي عادي أنت بهر سوات كله هزبي تبي أبيلو عقم الفترة اللي خونة تكفتر اللي هو مالتي كاوجن أتقال لي الحزب تجراي جن تايو تقال لا almost أنا بناتي قمت مالتي سويله 8% حزب تجراي سي علي وي جن تايت أجمع فتيرني مسيلك وداوتاتي لي مفتاري خزي حادث من ميكانيزم تايو بتعمي زي حجاو جلة تقاوم خا سرعة تحزل من قد تايو هزوا مع عمسي تهزوا عمس ندحر تودي خا هزوا عمس كبري تاكند مفتح تايا حزبي بحد غزي يكوصل غبو توصت له مالك تقاومو كسمعت له سي حزب تا يغبر لغبا بحد غزي يچچ مچ ولا انا اشتقول يخون ولا عبيتي يخون ولا منعسي يخون حوسو سيلي يكوصل غبو ازي عند حقوينا همزي عند حلي خونت همتن مالك بقدماي خزي دفيرن ولدنا دفيرن ولا حزيلن وصين تقاومني اس خز وحيدي او خزي خابي ميتي لخونو عطقات نيرومي خزت حزب تقدا إلهون لله مالتي بقى ولا يقتل نايلني وصين سن زرو جن حز وحيد يو انت خوين تحزبي او غزو خوين خا ممرار او غزا خوين كنمارر بقى زي حقاو تغبار تدتلنا سي حزب هويلو ندحر وصيو عاوي ودقات يلو مالتي سلازي حبرت كلي يخللو اي تمنسيون حزبون مالتي حزبون ولا لا ابديسا للناون تأكيدنا تودينا لم تاينا كنخد لقبع حزبنا نسأل نوصل لخناتاتنا كنفتر لقبعنا أيو سلازي عاوزي تأيو بايزوي عاوزي أكت حزن لقبع كامالتي تدحر قجلة عتق اللو جنزبون اللوي تجنزب هم غير فتيرو ياو بحيلي كابديتات even زي مداريا المسؤول مداريا كاتخوينا كاب منجس تلاقي مداريس مدارات وهاو تخوين خاصي حمش تميتم وي حمش شحمص لاله يو ገንዘብ ካው ለወስድ ማለት ካብ ዕደና ወርቀውን ያ ካብ ዕደና ወርቀውን ማለት በኃይሊ ናይ ኢትዮጵያ ሕገ መንግስት አፍሪሱ ማለት እዚ ስለዚ ታይ ኮን ግቦኦ ዓቅቲ ደላይ ለውጥ ተጠቅላላ 80% ደላይ ለውጥኻ ዓቅምኒ ወደ ይውሊ ዓቅምን ከይህልዮ ሓደ ብተንኮል ታይ ልገብር ሓደ ዕጥቂ ብጣዕሚ ልቆጻጸር ከም ትፈልጦ ማለት كاو عندنا سلطان تعمل قصاصر ገንዘቡን ማለት ኣብ ትግራይ ኩሎም ናይ ሲቪል ስራሕቲ ብሙሎም ና ፖለቲካው ቅርጽ ይወስድዎ ና መኸተ ማለት በቃ ለሆነ ድንኳን ተሰርሕ ወይ ለሆነ ግዛዕት ተሰርሕ ተኮይና ናይ ገንዘብ ምንጭ ትገብር ተኮይና ትንቀሳቀስ ተኮይና ካስ ትድግፎ ክትኽእል ለካ ማለት ለተም ድሕር ጉጅለክ ትድግፍ ክትኽእል ነካ ኮሙ ይገይር ወለ ቀይር ወለሎ ማለት ስለዚ ዝኾነት ገንዘብ መግነይት ለሆነት ነፃ ሲቪል ለሆነ ስራሕቲውን ዳ ፖለቲካ ይቀይርዎም ለሎ
سو عقمي يولي تلك ألس ولا بحلنو بقى زي تخكلني على خونه نجر لا رأي تخكلني كقوم لا تجبو جن عقمي ينقصه مالتي سلازي وانت فيدرال منجست ونوزي بدن بي سوق كليك باقي مالتي بتلي مناسي وديو توديوم كقالو سا مغبار عقم مفتار فيدرال منجست ونعلو خونه بركو تجبر خللو بسور جن هم حزب تግራይ እዚ ጨቋን ስርዓት ኣብ ሓፂር ግዜ ጠቅላላ ህዝባውን ዓብ ገርና ክነላቆቆ ክንኸለለና እዚኣ እንደገና ሓደ ኮይንካ እያ بسور جن زوزنيو كتفقنا أيو عالم لخاوي جزتا إندجنا ملك يتحيز ولا له نعم نتصم دو غيرهم الشعبية جبر له مس السودان مس وشت أو حيلتات ون تبادينا صم دو غيره جزع بزحنا جري زرو يسلط اللي دي يسلط اللي أو أرادت له خناتات من قصون تعزبتي وصل الليو حزب تجري ون تعزبتي وصل الليو بسور جن حزب يتبع ون بدن بغير هستوى على الجبو حزب تجري لفنفنو سرعات زي حقاو جل حوحاتي زلو تግራይ እዚ እንደገና በቃ ጠቅላላ ካብ ስልጣኑ ክወርድ ይለሎ ህዝብ ትግራይ ካብ ጭቆና ነፃ ክወጽእ ክኽእል ኣለዎ ዝብል ሓሳብ ይክህብ ማለት እዩ ጽቡቕ መመር ሙዚያ ተሕዚውን ኣብ ታሪኽ ኢትዮጵያ ኣብ ታሪኽ ተጋሩ ወይ ትግራይ ክልተ ግዚያዊ ምምሕዳር ዘፍረሰ ድሕር ጉጅለ ሕወሓት እዩ ስለዚ እዚ ታዩ ህዝብ ትግራይ سلام نخيركب حزب تجري كم تخلق كلها هجرنا نيل معت تخافالي ويتقادسين كي يخون كم أون نجيدو نخيب اللع كابن نابن تنقص عيسو بسلام تنقص عيسو نخياتو سريح نخياتو بالصرح مسرحتي حزي نوع علو زي حجاوي وجلات عيشو من قصتي أنا ولا نهزو تجرينا عندرلون نهزو تجرينا صغيركب بتمساسالي أون مناسي بزيدلو بزيدليتهم النجفة نعفنا ناب مسلتني تكالات وينا مسلتني بوتاتات نأتوهم زلوا عدتات والنبخيا نانوع حملنا ورأسن نجورا دين أمني نورورا كي ترى يونا سلزي مناسي تجراي نزي دحرجو جلزي زفت سمو زلوا زي حجاوي زخون درجيتو تودي بوم صنيعهم خق على سودي ولومي نمنتا يوم كاب كللهم كاب زتولد لا كاب مدحانيتهم زتقبر لا زتولد لا عدي نفس الدزو حزلو استياون حسابته اندلي مهنياتهم منسي صنيع توديو نز دحر جلزي خق على سلو اندحراب كللو او عدو نحزيت قالسو ጉጅለ ሕወሓት ስርና ሰደደ እዩ ዝኸዘሎ በተለይ ጉጅለ ሕወሓት ንምውጋድ ኸዓ ማሕበራዊ መሰረቱ ክብጥስ ኣለዎ ዝብል ኣራያ እዩ ዘለዎ ለውጥ ደላይ መንእሰይና ንምንታይ እቲ መንእሰይ እስቲ ነፍስ ደዝሑ ዘሎ ንምንታይ ዘይቃለሶ ኣውን ሓሳብቶ እንደለየ ከም መንእሰይም ከምኡን ከም ተቃላሳይውን ከምኡን ከም መምህር ኦኬ ሕዚ በዚ ዘውዝኒ መልስ ልበካ ምናልባት ሕዚ ባህር ናይቲ ድሕር ጉጅለ ሕወሓት همت عنده لجلس خلقاي كلهم نا إيكونومي سنترات عقمتات بملؤ لا بوليتيكا يزيرهم لله تجري مالتي لول الجفت رحيو لنجد لول الجفت رحيو من جسر حتنيا بقى هم يتو انتنو مالتي even ريخا يا خال ما ختون ناي سبيل من جسر حتنيا تات كاب بعلم تلفون قدي كاب انتنو حزي تعيوت من سي عنده ون جلس الخاي عقمي فتري لودو مالتي لمتى يبعل لي ودو تيلخاني حزي ريخا يوم يخا حدا نعمت بوليتيكا بارتات كون يوخا ساتهم كل تودو يوم ودوات يوم تردي هاني بوليتيكا بارتي مال تودو يوم خازي سو كقالس لحزب كقالس يو تسويت لغبرلو انتاي كن غير وملو حساب سلالحازو بسلامه منقد سلالتقالسو بيتشا نايو حساب زي سي تخكلنيا يخون يلوم لهزب سلا لسمعوا بيتشا او عدوم منبرسينو اديس اي مصيم لله تسديتهم لله خا 10 حدا بوليتيكال بارتي اديس اي لله اندحر فيجر خوين خا بقى دمصك تسمع يتخلي بقى نصا خوين خا بحساب درجه مالتي تقاويم خا اب تግራይ ክትነብር ይትخلي ትግራዋይ ይኾን ኸይ ኮይ ልብል ባይዘው እንድሕር ናይኡ حساب ለይተብል ኮይን ኻስ ትግራዋይ ይኾን ይኮይ ኢለካ ኢቭን وصي إلقا ون لا بده وصي خا مالتي بده وصي خا سلام وصل في حزنا نذكر يا خا أو عد قدامكو ولد مالتي سلام وصل في تأثير ومس نايت تابع محداري تأثير وم I think نا إسرع عد مالتي تأثير ومسي سلام وصل في خيرم لا وردا مالتي
ሰላማዊ ሰልፍ ለሃለዩ قاتلهم يوم بقى سيلهم من سيفيلات مالتي خالتون ريخا اب مخون تايدل تغبر معات تطلف مناسي يلو يدي اخو عداغ حمسون مالت لك عداغ حمسون ابو قرو سئلها بقى مجمع خفيتهم بسايرن انت لا غبرت بقى كو منم كو يلي بقى سلتاكيوم سلاماو سلف سلول وصف بيچا كوي سلازي بهارنا ايت غجله دحر غجله حوحات بتعامي ጨካን بتعامي ببرت تحجزه ናይ ዓፈና ስራሕት ስለልሰርሕ ሕዝም ብረት እንደገና ማለት የጸግም እዩ ማለት እዩ ታሓንቲ ጸገም ማለት እዩ ትባህርና አይቲ ጉጅለ ሕወሓት ድሕር ጉጅለ ሕወሓት ሓደ ብረት ሒዙ እዩ ልዕፍነ ካለሎ ልጭቁነ ካለሎ ማለት እዩ ልጭቁነ ለሎ ህዝብ ማለት እዩ ካው እንደገና ቲ መንሰይ ዓቅም ይውል የለ ካለሎ ከዝናብነት ሲ ትውደብት ኮይንካ ስልክ ክልየካ እዩ ማለት መደዋወሊ መጻዋውዒ ማለት እዩ ኢቭን ተወሰነ መልክዑን ዋላ ስኡል ሙሉ ይኹን ስንቅ ከድለካ እዩ ብዙሕ ነገር ማለት እዩ እስካብ ዋላ ጣሻ ወጽሙን ኮካለስ ወንለና ዋላ ኢቭን በሰላማዊ ሰልፊ ላ ተቃወም ካለ ሃለኻሲ ሽዑውን ክትኩሰልካ ይርግጸኛ እየ ኣብ መኾንኮ ብሬንኮ ኣብ እንትና ተተኺልኮ እዩ ኣብ አስፋልት ማለት እዩ لتم سلاماو سلف للوس بمجموع كوعم مالتي تايم مازيما برين او اسفالت ندحر تكله لخا خوينسي ها مغير سلاماو سلف كوصي سلازي ازو سرعات زي درو تايو اتناي سلام منغدي انا سلام منغستي ناي سلام منغدي بمنغستي يكون ولا بهم هاجر درجه كتحازلو كاو እንደገና ኣብ ትግራይ ውን ትምምጻእ ይኾነ መፍትሒ አንቶ ነጊረካይ አው ኮይና ኢና ክንቃለሰ ልግበናዩ አው ኮይና ግን ክንውደበለና እዩ ክንውደበለና ولا even لا وسنا وسن ትግራይ ኮይና ማለት ተረዲኻን ወሰና ወሰን ትግራይ ኮይና ለካ ሐምዛ ሓራ መሬት ተወደውን አለዩ ባይዘወይ ትዕጡቅ ናይ አፍተ ናይ TDF ዝብል ነረውን አውን በቃ አነና ሓደ ጉጅለ መገልገል ይኾንኩ ይሉ ላብ ሓራ መሬት ባላ መንጎ ዓፋርን መንጎ ትግራይን ዘሎ ደንበር already ሓደ ዓመት ሓሊፉ ወይ በጣም ብርክት ለለ ዕጥቁ ይዘለው ማለት እዚውን ሓደ ውዳበ እዩ ግን ተስቢዳው ለኾነ ውዳበ ግን ትኩረት ውን የተዋሃውን ዓቅም ውን ትመንሰይ የፈጠረን ካው ተሓንት እንደገና ተሓንት ኣብ መንሰይ ትግራይ ውን ከም ሓላልፎ ልግባ ክንሕዛዝ ግበና ሃም ህዝብ ትግራይ ሃም መንሰይ ትግራይ ውን አንሕና ዓዲ ኮይና ተወዲብና ኢና እዚ ጭቆና ክነላቕ ዝግበና ማለት እዩ ኣብ ትግራይ ኮይንኻ ተወዲብኻ እዩ ጭቆና ክላቕ ወይ ድማ ፋይት ክንገብሮ ንግባእ ማለት እዩ ካዓዲ ተወፂናማ በቃ እንዲያም ንዝበለጸ ጸገሚና ነብለለና ምክንያቱ ብዙሕ እዩ ናብነት ብሙሉ መንሰይ ትግራይ ላውዚ እንድሕር ወፂስ ተጸገሙን ብኡልክዕ ክገጥመና ማለት እዩ ስለዚ አው መሰልና ንምኽባር ተወዲብና ለዚ ዓፋን ስርዓት ለኾነ ክንቃለሶ ይዝግባእ ማለት እዚ መቀንድ መፍትሒ ለዛውዝኒ ውዳበ ግን መናሰይ ኣብናዮ ዓለም ውዳበ ብናይ መናሰይ ምንቅስቃስ መንግስት ፌደራል ውን አድላይ ልባል ሓገዝ ዝገብር ክኽእል ኣለዎ እዩ አንሕና ባይዘወይ ብዘጋጣም እዚ ክነግረካ ኣብ አዲስ አበባ ልዕሊ 3 ወርሕ ጌርና ኣለና ካብ ጥይቕ ማለት እዩ ናይ መናሰይ ወዳድባ ናይ ትግራይ መናሰይ ምንቅስቃስ መናሰይ ለውጢ ደለይቲ ማለት እዩ ያ ምንቅስቃስ ደለይቲ ለውጢ መናሰይ ትግራይ ዝብል ብዙ ክንውደብስ መንግስቲ الفيدرال لملكتهم አካላት ካብ ንጽሕፍስ almost 3 ወርሕ ጌርና ኣለና ተፈላለያ መድረኻት ውን ንገብሪና ዋትስአፕ መድረኽ ንገብሪና ስለዚ ብዘጋጣም እዚ ውን ናቲ ናይ መናእሰይ ምንቅስቃስ መሓሪ ይስፋ ዝባል ሓውና እዩ ለግዚኡ እዋ መንቀሳቀስ ማለት ስለዚ መናእሰይ ትግራይ ውን ኣብ ዝውዳበ እዚ ዓሲልና በተለይ አዲስ አበባ ለለውን ድሕሪ እንደገና ኣብ ካሊእ ኣፍተ ዓዲ ውን بولك بزو مسمر زي بزوزنيو غيرنا او عدون ادلاي البحل ودابتات كنفطر بزغات امزي ملختي كمحلالف يدلي مالتي زرو كن تاقند مفتحيت كن توديخا مقلاس زبل ነገር ግን ምንም ዝስመረሉ ነገር እዩ ጽቦ ጋሻና ናይ መወዳእታ ሕቶ በጽሕና ኣለና ናይ መወዳእታ ሕቶ ታያት ኸውን ብሰንኪ ጉጅለ ሕወሓት ትግራይ ካብ መረጻ ካብ ልምዓት ካብ ተጠቃምነት ማሕበረ ኢኮኖሚ ተገሊላ ያዘላ በአንጻሩ ብግፋ ዓፈና ጽላልት ኹናት ውን አንጻላሉ ዘሎ ኹናት እዩ ስለዚ መዓዝያ ትግራይ ከምዛ ዓይነት ክትወጽእ ትኽእል እስቲ ከመይና ንገል ማለት ነዚ ከመይና ክንፈትሕ ንኽእል ትግራይ ኩሉ ግዜ
ካብ ፀገም ካብ መከራ ካብ ስቆ ኣስማዕ እዚ ኣትወፅእ ትኽእል ምክንያቱ ትግራይ ሓንቲ ኣካል ኢትዮጵያ እያ ስለዚ ትግራይ ሓንቲ ኣካል ኢትዮጵያ እንድሕር ኮይና ኣብ ኢትዮጵያ ዘለው ናይ ልምዓት ይኹን ናይ ሰላም ይኹን ናይ ኩሉ ተኻፋሊት ያ ክትኾን ዘለዋ ስለዚ ብናይ ሓደ ዓሌታዊ ጉጅለ ብናይ ሓደ ድሕር ጉጅለ ትግራይ ከም ቶም ካልኦት ክልላት ወይም ደሞ ከም ካልኦት ኣሕዋት ህዝብታት ናይ ልምዓት ተጠቃሚ ንኽኸውን ናይ ዝተፈላለዩ ኣብ ዝተፈላለዩ መድረኻት ተሳታፊ ንኽትኸውን ብሓደ ቤተሰባዊ ድማ ዓሌታዊ ጉጅለ ተገሊና ክፀንሕ ኮይና እያና እዚ ድሕር ጉጅለ እዚ ዝገብሮ ዘሎ ዓፈና ዝገብሮ ዘሎ ሰቆቃ መፍትሒ ወይ ድማ ዕለባት ንክወሃበሉ እንታይ ክግበር ዘለዎ እስቲ በዚ ኣጋጣሚ እውን ናይ መወዳእታ መልእኽታ እውን ታመሓላልፈለይ ደለ ኦኬ እንታይ ክግበር ልግቦ ሕዚ ተቀድም ኢልና እውን ላገለጽና ይልመጻና እዩ ተፈላለዩ ውዳበታት ፈጢርካ ብሰላማዊ መንገዲ ናይ ህዝቢ ዓመጽ በቃ ማለት ናይ ህዝቢ ዓመጽ ትለካ ተለኹ ተወዲብካ ኖክ ትባሃል ኣለኹ በቃ ህዝቢ ማለት እዩ እሳኸዚ ለህዝቢ ትግራይ ለማሓላልፋ ማለት እዩ በቃ ህዝቢ ሃም ህዝቢ ዓበይቲ ወለድና በቃ መንእሰይ ኣሕዋትና በቃ ሁሉ ኖክ ክብል ክኽእል ኣለዎ ኖ ስርዓት ፈሪሱ እዩ ዳግም ኩናተይ እንደልን ሰላም ኢና እንደሊ ክብል ክኽእል ኣለዎ ህዝቢ ትግራይ ማለት እዩ ካብኡ እዚ እንታይ ይፍጠር መሲልካ ኣውዚ እንታይ ክፍጠር ተወጣት ክደራጀ እዩ ማለት እዩ ላብ ሓደ ክመጽእ እዩ ላብ ሓደ ትመጽእ ተለት መንእሰይ በዓሉ መፍትሕ ከምጽእ ክከላኸል ይባዕሉ ማለት እዩ ኣብዚኣ እንታይ ትኾን መሲልካ ሕዚ ግፋ መጽእ ኣሎ ግፋ እስካብ 25 በቀዳማይ መግለጽ ለሃውሉ ነይሮም ናይ ሕጊ ሰሞያ ማለት ሰሞያ ሕጊ እስካብ 25 ዓመት ይለፍርድ ዝብል ነገር እውን ልወፀ ነገር ኣሎ እና እንደገና ተገፊፎም ላብ ኤርትራ ልኸድሉ ኩነታት ተፈጢሩ ኣሎ እንደገና ላብ ሱዳን ልኸድሉ ኩነታት እዩ ካብኡ እንደገና ህዝቢ ትግራይ እውን ጠቅላላ ፋሕፋሕ ኢሉ ቅድሚ ግፋ እውን ሪኢኻ ኢኻ ህዝቢ ትግራይ በቲንዎ እዩ ወላ በዓል ወፍቱ ጉጅለ ሕወሓት ልበሃል ንጌታቸው ሕወሓት እዮም ነይሮም ተረዲኻኒ ኣብቲ ሕወሓት ልበሃል እውን ኦልሞስት 75% ለውጥ ደጊፉ በቃ ካብ ትግራይ እውን ልወፀኒዮ ኣብኡ ኮይኑ እውን ኣሎ ቆልዑ ዘለዎ ኣለዎ ናብራ ዘለዎ እውን ኣውል ኣሎ ኣፍትና ሕወሓት ኢና ነውግዕ ለለና ሕወሓት በዓሉ ሲ 75% ለውጥ ደጊፉ ትክክለኛ ይኹንናይ ገዲም ጦርነት ልበሃል ነገር ይኣኽለና ኢሉስ ይቃለስ ኣሎ እዩ 25% ናይ ሓደ ከባቢ ዓሌታዊ ዝኾነ ጉጅለ እዩ ከዘብ ትግራይ ልሕምስ ኣሎ ማለት እዩ እዚ ህዝብና ክፈልጦ ክኽእል ኣሎ ካብኡ እንደገና ታዩ ኩነታት ለምጾለለስ ሕጋዊ ድዩ ሕጋዊ ዝብል ነገር እውን ክፈልጥ ክኽእል ኣሎ ፀረ ሕገ መንግስቲ በቃ ምንም ሕጊ ልበሃል ነገር ኮየለ خزناونت مرصا بوردي التسرزس بنتاي مخنيات እዩ خالي يدلي ስለ ዝበለ ይኾነ ሰለስተ ወርሕ ተዋሂዎ ሰለስተ ወርሕ ተዋሂዎ ድሕሪው ተን ሰለስተ ወርሕ ተወዲየን ድሕሪው መረፃ ቦርዲ ኢትዮጵያ ብትናይ ሕገ መንግስት ናይ ኢትዮጵያ ሕገ መንግስት ሰሪዙ ወደል እዚ ካብዚ ብላዕሊ እንታይ ይግበር ደሊ ሕጊ በቃ ምንም ናይ ኢትዮጵያ ሕጊ ልባህላ ይኽብርን ምስ ናይ ኢትዮጵያ ለለ መንግስት እውን ወላ ምስ ካልኦት እውን ለለው ናይ ትግራይ ፖለቲከኛታት እውን በቃ ሓደ ከፊለሲ በምንም ተኣምር ክራዳ ይኽእሊ በቃ እንድሕር ሞጽይኹም ለብጠንጃ ያ በቃ ንያ ዚያ ሐሳብ ማለት እዩ ኣብ ትግራይ ለላ ኩነታት ማለት እዩ ስለዚ ታይዙ ጉጅለዚ ናይ ኢትዮጵያ ሕገ መንግስት ይኽተል ካው እንደገና ካሰብአዊነት ውኑጽ ለለይ ናብነሲ ኣብ ኢዱ ለዋዓለ ምንም ዕጡቅ ዘይብሉ ግን ተቃዋሚ ሐሳብ ዘለዎ ማለት እዩ ህዝብ ትግራይ ጽቡቕ ይኾነ ዘሎ ኢዱ ንዝቃወም ዝርሽን አካል ይኾን ዘሎ ምንም በቃ ሐሳብ ተፈለየ ሐሳብ ስለለለካ ላብ እስር ቤት ተኸደሉ ኩነታት ይለሎ ለሰብአዊ ረድኤት ዝመፀ በጀት ላውል ቀረውሑ ወይ ድማ ላብ ናይ ጦርነት ዝግጅት ለውዕል ናይ ሲቪክ ናይ ሲቪል ሰራሕተኛታት መንግስቲ ደሞዝ ሓደ መንግስት ሰራሕተኛ ተለይፈቀደ ናይ መኸተ ዝብል ዘውዕል አካል ኩሎም ናይ ኢትዮጵያ ሕገ መንግስቲ ልጥሕስ አካል ይለሎ ትግራይ ማለት ሕጊ ላ ተሐስኻ እንደገና ሰላም ክመጽእ ይኽእል እዩ ሕጊ ከኽብር ልኽእል አካል ክመጽእ እዩ ወላ ኢቭን ባዕልና ተጋሩ ባዕልናሲ ሕጊ ፈርስሎ በቃ ጠቅላላ በቲንዎ እዩ ኢልና ኢና ንቃወም ለለና ማለት ስለዚህ ህዝብና ነቂሑ ማለት እዩ ኢቭን ብልምዓቱን ድሕሪት ኢና ንቀር ለለና ከዚ ኣብ ተፈላለየ ክልላት ብጣዕሚ ልገርሙል ናይ ልምዓት ስራሕቲ ኢና ንርኢ ለለና እዚ ከዚ ብጽሒትና ማለት እዩ ሃም ፌደራልስ ክልል ትግራይ ዘለዎ ብጽሒት ናይ ልምዓት ተቋዳስ ከይኸውን ካው እንደገና ብቲ
بسنكي دحر جوجل حوحات تفناقل لله حزبنا ون لا بوتو كي يملس أدلاي لبهال سواوي حجزون كي وهاو من اللي عنك فلله تدحر جوجل حوحات كوي اللي عنك فلله سلازي وصر حدا أجمنا ناهز بتقايس أجم أوشت إيزلو إيه سلازي لمعتون تناي لمعت بجتنا ون بقى حزي تردادي خاصي تلولو بوليتيكا مالتي مغنيات هزب تقاي صالي ولو بلك اللهم انكوان تو كاب أبال حوحات وصاسي بلك اللهم بعد حوحات 75% قبل العدة وجل لنا حد عليه تلولو دحر وجل حوحات تقاوموا غير إيه لك اللهم سلازي منم عينت ناي هزب قبولنات زي ولو حيلي يو تقاي لولو إيه ندحرنا هزب قبولنات لي ولا حيل ندحر خوينو كمرحنا يخليو هام منجست هنا أكت جبر يخلي هام منجست أكت جبر لي يخلي نحر خوينو كاف فيدرال مس بجت كقوة أثر كم حدر أي يخلي من كأمنه أي أمنه أنا خزنا أمنه تايلك هو اللي وجل واحد أبين جاد الجزء الخوين أسفلت سرح له من قد سرح له التهالة لا أبين جاك كوسلي مهنيات راوي بقى أحمش تعامل 10 عامات كل جزء أور ولد الخوانة تحسس وازله وجل يزله سلسلة أكل كالدلي زي حقاوي حق بهال نجرسي يولي بقى وص أنكي وديو بليت أورنت خزون مجلس الله سمناوي ما الاختلاف لما حلالفو انتنا ريخا يتخوينها بقى أورنت يا تنا مجرشا قالس بقى قالس يتبال انتهي تواهي قالس يتبال بقى لا هزبي سلطان لا هزبي مصاز بالنجري سلازي تايكل كالدلي إذا كلك بالمعات يخون ولا بالتفلاليو هزب تجري قاسينو تفلاليو نجارات هم خالق كل مالتي كتقام لي للوسي بسنكي تقول له واحدينا السو أدلاي البحال من قستون قل حتى قبر خلال الله هزب تجري كسمعك خلال الله زبل حسابي كبمو بزقت أمزي بتعمل مسجن يغني لي قاشانا نوزي ناب تكلنا مزيخا بتلي أب مزيزام هاجراوي زتا ويلهم هاجراو مخكر كوميشن كم ون دحر جوجل حوحات أب تجراي زجور زلو عفناتات أرهبكا نزهبكا ناسفح زلا مبري كم سجنا كايدلي كبرتها بالله أنا ون بسم تمكتي كبرتها بالله بتعمل مسجن يغني لي كبران تملكتنا أب هاجراوي مخكر كوميشن بتلي أب مزازم هاجراوي مخكر كوميشن كمون وجل دحرت حوحات أب تجراي زجور زلو عفنان كوم استفلا ليو زي حجاوي تجوارات أدهمنا مسجاشنا أنحيت جيرنا نيرنا أبغى تصالح أب خالي هاجراوي زعواتات كنرخبنا كشاف سعود سنة الناس سنة نعهم سلام